ሰላም፣ ከመይ ቀኒኹም? ናይ ውሽጥን ናይ ደገን ዘጠቓለለ ሰሙናዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ቦርሳ፣ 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 ተሓሶቲ ባሕሪ፣ ኣባኻ እዩ ትጽቢታ እዛ ምድሪ። ቦርሳ፣ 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 ግፍኣዮ ሓይልኻ፣ ግርማ ልብስ፣ ኣውሕስ ንርስትኻ። ቦርሳ፣ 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 ተሓሶቲ ባሕሪ፣ ኣባኻ እዩ ትጽቢታ እዛ ምድሪ። ቦርሳ፣ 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 ግፍኣዮ ሓይልኻ፣ ግርማ ልብስ፣ ኣውሕስ ንርስትኻ። ርእሱ እንደብካ ማዕበል ይንባዕሉ፣ ኮምፓስ ግዜ ዕድሜኻ እንዳኣሉ። ፎርሳ፣ ፎርሳ፣ እወ መዘብጠር፣ ኪድ ጎበዛይ ኣባኻዩ ሃገር። በል መዘናይ ኣባኻዩ ሃገር። በል መንእሰይ ኣባኻዩ ሃገር። በል ብጻየይ ኣባኻዩ ሃገር። ፎርሳ፣ ፎርሳ፣ ፎርሳ። ፎርሳ፣ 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 ተሓሶቲ ባሕሪ፣ ኣባኻዩ ትጽቢታ እዛ ምድሪ። ፎርሳ፣ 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 ድፍኣዮ ሓይልኻ፣ ግርማ ልበስ፣ ኣውሕስ ንርስትኻ። ፎርሳ፣ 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 ተሓሶቲ ባሕሪ፣ ኣባኻዩ ትጽቢታ እዛ ምድሪ። ፎርሳ፣ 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 ድፍኣዮ ሓይልኻ፣ ግርማ ልበስ፣ ኣውሕስ ንርስትኻ። ኣብ ሃገረ ግብጺ ዝእንገድ ዘሎ ሻምፒዮን ቅድድም ብሽክለታ ሃገራት ኣፍሪቃ 2017 ሎሚ ሰሉስ 14 ለካቲት ብዝተኻየደ ውድድራት ፈሊሙ። ኣብ ግብጺ ኣብ ዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ኣብ ዝተኻየደ ናይ ጋንታ ናይ ግዜ ውድድር ብክልቲኡ ጾታ ተዓዊታ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ጋንታ ናይ ደቂ ኣንስትዮ ውድድር ንተቐዳደምቲ ዋሕዝ ኪዳነ፣ ሞሰና ደበሳይ፣ ወጋሕታ ገብረህይወትን ብስራት ገብረመስቀል ብምስታፍ ነቲ ናይ 36 ኪሎ ሜተር ውድድር ብ1 ሰዓትን 1 ደቂቕን 55 ካልኢትን ብምዝዛም ተዓዊታትሉ። ኣብዚ ውድድር እዚ ካብ ኤርትራ 10 ካልኢት ዝደሓረት ኢትዮጵያ ካልኣይ፣ 1 ደቂቕን 42 ካልኢትን ዝደሓረት ግብጺ ድማ ሳልሳይ ደረጃ ሒዘን። ኣብቲ ልዑል ትጽቢት ዝተገብረሉን ሓያል ምትላኽ ዝተራእዮን ናይ ደቂ ተባዕትዮ ናይ ጋንታ ናይ ግዜ ውድድር ድማ ሃገራዊት ጋንታ ኤርትራ ንተቐዳደምቲ ሜሮን ተሾመ፣ ኣማኑኤል ገብረእግዚኣብሄር፣ ዓወት ሃብቶምን ሜሮን ኣብርሃምን ብምስታፍ ነቲ 57.8 ኪሎ ሜተር ዝሸፈነ ውድድር ብ51 ደቂቕን 25 ካልኢትን ብምዝዛም ክትዕወተሉ ክኢላ። ሃገራውያን ጋንታት ኣልጀርያን ሩዋንዳን ድማ ንኤርትራ ተኸቲለን ካልኣይን ሳልሳይን ተርታ ሒዘን። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ሻምፒዮን ኣፍሪቃ ብጋንታ ደረጃ ኣብ ናይ ደቂ ተባዕትዮ ናይ ግዜ ውድድራት ካብ 2010 ኣትሒዛ ተሳዒራ ዘይትፈልጥ ክትኮን እንከላ፣ ኣብ ናይ ደቂ ኣንስትዮ ግን ፈላሚ ናይ ሻምፒዮን ኣፍሪቃ ክብሪ እያ ኣመዝጊባ። ክሳብ 19 ለካቲት ዝቕጽል ሻምፒዮን ቅድድም ብሽክለታ ኣፍሪቃ ኣብ ዝስዕብ መዓልታት ብናይ ውልቂ ናይ ግዜ ውድድራት ክቕጽል እዩ። እዚ ከምዚ ኢሉ እንከሎ፣ ዝኸበርኩም ተዓዘብቲ፣ ምስ ክለቦም ዳይሜንሽን ዳታ ኣብ ቱር ዖማን ዝሳተፉ ዘለዉ ኤርትራውያን ተቓደምቲ መርሃዊ ቅዱስን መኽሰብ ደበሳይን ሎሚ ናይ ቀዳማይ መድረኽ ውድድር ኣካይዶም። ኣብዚ ናይ ክልተ ሓይሊ ፈረስ ዘሎ ውድድር ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኣሌክሳንደር ክሪስቶፍ ናይ ክለብ ካቲሻ ኣልፔሲን ቀዳማይ ኮይኑ ክዕወት እንከሎ፣ ብተመሳሳሊ ግዜ መኽሰብ ደበሳይ መበል 26፣ መርሃዊ ቅዱስ ድማ መበል 32 ደረጃ ሒዞም ውድድሮም ፈጺሞም ኣለዉ። ወዲ ሓኪም ብዝብል ቅጽል ሽም ዝፍለጥ ኣትለት ንጉሰ ኣምለሶም ኣብዚ ውድድር ን21 ኪሎ ሜተር ብ60 ደቂቕን 4 ካልኢትን ብምውዳእ ሓምሻይ ደረጃ ብምሓዝ እዩ ብሉጽ ግዜ ብምምዝጋብ ጸወትኡ ፈጺሙ። ነዚ ውድድር ኬንያዊ ካሮኪ ብ59 ደቂቕን 10 ካልኢትን ውድድሩ ብምፍጻም ክዕወተሉ ከሎ፣ ክብረ ወሰን ፍርቂ ማራቶን ዓለም ከይሰብር ስግኣት ነይሩ እዩ። ክብረ ወሰን ፍርቂ ማራቶን ዓለም ብኤርትራዊ ኣትለት ዘርእሰናይ ታደሰ ብ58 ደቂቕን 23 ካልኢትን እዩ ተታሒዙ ዘሎ። ክብረ ወሰን ኣትለት ዘርእሰናይ ታደሰ ብዝኾነ ኣትለት ከይተደፍረ ንኣስታት 10 ዓመታት ብኽብሪ እዩ ተታሒዙ ዘሎ። ኣብ ቻምፒዮን ፍርቂ ማራቶን ዓለምን ዓለም ለኻዊ ውድድር ጉያ መሮርን ተሸላሚ ነሓስ መዳልያ ዝኾነ ኬንያዊ ካሮኪ ኣብዚ ውድድር ካብ መፈለምትኡ ብፍጥነት ብምጉያይ ንክብረ ወሰን ዘርእሰናይ ታደሰ ክሰብር እኳ እንተፈተነ፣ የእጋሩ ግን ማዕረ እቲ ዘርእሰናይ ቅድሚ 10 ዓመታት ዝጎየዮ ክፈጥና ኣይከኣላን። ኣብዚ ናይ ዓርቢ ውድድር ኤርትራዊ ኣትለት ንጉሰ ኣምለሶም ዝርከቦም 12 ኣትለታት ን5 ኪሎ ሜተር ብ14 ደቂቕን 2 ካልኢትን፣ ን10 ኪሎ ሜተር ከኣ ብ27 ደቂቕን 52 ካልኢትን ክሽፍንዎ እንከለዉ፣ ን15 ኪሎ ሜተር ከኣ 42 ደቂቕን 5 ካልኢትን እዩ ወዲኡ ኣሎ። ንክብረ ወሰን ኤርትራዊ ኣትለት ዘርእሰናይ ታደሰ ክሰብሩ ዘይከኣሉ ኣትለታት ደቂ ተባዕትዮ፣ ኣብ ናይ ደቂ ኣንስትዮ ግን ኬንያዊት ፔረስ ጃኮቺረ ብጓል ሃገራ ካልእ ኬንያዊት ኪፕላጋ ተታሒዙ ንዝነበረ ናይ ፍርቂ ማራቶን ክብረ ወሰን ክትሰብሮ ክኢላ ኣላ። ፐረስ ኣብዚ ውድድር 1 ሰዓትን 5 ደቂቕን 6 ካልኢትን ግዜ ብምህራም እያ ነቲ ኪፕላጋት ኣብ ባርሰሎና ሒዛቶ ዝጸንሐት ክብረ ወሰን ክትሰብሮ ክኢላ ዘላ። ፈንቅል ኣብ መድረኽ መቐይሮ ኣብ ትሕቲ ዝብል ቴማ ዝተጸንበለ መበል 27 ዓመት ዝኽሪ ስርሒት ፈንቅል ንምምዕራግ ኣብ ከተማ ባጽዕ ክካየድ ዝጸንሐ ስፖርታዊ ንጥፈታት ብውዕዉዕ መንፈስ ተዛዚሙ። እቲ ካብ 3 ለካቲት ዝጀመረ ስፖርታዊ ንጥፈታት ቅድድም ብሽክለታ፣ ውድድራት ኩዕሶ እግርን ፉትሳልን ከምኡውን ቅድድም ብሽክለታ፣ ባህሊ ቴኒስን ምሕንባስን ዘጠቓለለ ኮይኑ፣ ኣብ ናይ ህጻናት ማእከሎትን ዓበይትን ደቂ ኣንስትዮን ዘሳተፈ እዩ ነይሩ። ኣብ ከባቢ ኩትሚያ ኣብ መንጎ ህጻናት ማእከሎትን ዝተኻየደ ቅድድም ብሽክለታ ክካየድ እንከሎ፣ ኣብ ስታድዩም ከተማ ባጽዕ ከኣ ኣብ መንጎ ኣርባዕተ ጋንታት ሰሜንቶ፣ ዶልፊን፣ ሓይሊ ባሕርን ፖሊስን ናይ ኣውዲእካ ምሕላፍ ግጥማት ተኻይዱ። ከም ውጽኢት ድማ ጋንታ ሰሜንቶ ቀዳመይቲ፣ ጋንታ ሓይሊ ባሕሪ ከኣ ካልኣይ ደረጃ ብምሓዝ ውድድረን ዛዚመን። ብተመሳሳሊ ኣብ መንጎ 12 ጋንታት ሳልሳይ ዲቪዥን ክሊ ዕድመ 10 14 ዓመት ናይ ኣውዲእካ ምሕላፍ ውድድር ፉትሳል ኣብ ዝተኻየደ ግጥም ጋንታት ቼስኮን ፍቕርን ተዓወትቲ ኮይነን። ብዘይካዚ ንፈለማ እዋን ዝተኣታቶ ዘሎን ዓበይቲ ማእከሎትን ደቂ ኣንስትዮን ዘሳተፈ ውድድር ባህሊ ቴኒስ ድማ ዋላ እኳ ሕጂ ዝተኣታቶ እንተኾነ መሳጢ ጸወታ ክካየድ እንከሎ፣ ኣብ ሆቴል ጋላ ኩን ኣብ መንጎ ናይ ንኣሽቱ ማእከሎትን ዓበይትን ዝተፈላለየ ዓይነታት ውድድራት ምሕንባስ ተኻይዱ። ብቐዳም 11 ለካቲት ኣብ ከባቢ ተርሚናል ሆቴል ዝተኻየደ ኒሕን ናይ ምውድዳር መንፈስን ዝነበሮ ናይ መኪናን ሞተር ሳይክልን ውድድራት ብርክት ዝበለ ተዓዛቢ ዘአንገደ ኣዝዩ ሰሓብን መሳጥን ኣብ ርእሲ ምንባሩ ብዘይ ዝኾነ ሓደጋ ብጽፈት ተዛዚሙ። ኣብቲ ዝተኻየደ ውድድር ዝተረኽበ ውጽኢት እዚ ዝስዕብ እዩ። ኣርባዕተ ተቐዳደምቲ ዝተሳተፍዎ ናይ ካተጎሪ 2000 ሲሲ ነቲ ሓደ ዙርያ 2.2 ማለት 22 ዙርያ ዝተዋህቦም ውድድር ቮልክስዋገን ጋልፍ 2.0 TFSI ናይ 147 ኪሎዋትን 200 ሓይሊ ፈረስን ንእትውንን ማኪና ሒዙ ዝወዓለ ማቴዎስ ስብሃቱ ቀዳማይ ኮይኑ ክዕወት እንከሎ፣ ተቐራራቢ ሓይሊ ማኪና ዘለዋ ሱባር ኢምብሬዛ 2.0 WRX STI ዝዓይነታ ሒዙ ተጸሚዱ ዝወዓለ ንጉሰ ሃብቶም እግሩ እግሩ ክስዕብ እንከሎ፣ ሆንዳ ኢንተግራ ናይ 1.8 ማኪና ዝውንን ሙሉ ብርሃን ሰሎሞን ድማ ብሓፈሻ ናይ ሳልሳይ ደረጃ ሒዙ። ይኹን እምበር ሙሉ ብርሃን ካብ ናቱ ሲሲ ቀዳማይ ኮይኑ ውድድሩ ካብ ምፍጻም ኣይተዓግተን። ተቐዳደምቲ ናይ 1800 ሲሲ 18 ዙርያ ሸፊኖም። ኣብዚ ውድድር ድማ ኣልፋ ሮሜዮ 155 ዝሓዘ መንእሰይ ተቐዳዳማይ ሰለሞን ቴድሮስ ብዘይተዓጻጺ ቀዳማይ ኮይኑ ክዕወት እንከሎ፣ ገዲም ተቐዳዳማይ በየነ ስምኦን ድማ ናይ ካልኣይ ተርታ ውሒዙ ውድድሩ ፈጺምዎ። ናይ 1600 ሲሲ ውድድር ኣብ ክልተ ምድብ ተኸፊሉ ተኻይዱ። ኣብ ምድብ ሓደ ዝነበረን 16 ዙርያ ካብ ዝሸፈኑ ተወዳደርቲ ጎልፍ ዝዓይነታ ሒዙ ዝኣተወ ጸሃየ ገብሩ ናይ ቀዳማይ ደረጃ ክሕዝ እንከሎ፣ ሓበን ጎይትኦምን ኣቤል መንገሻን ድማ ካልኣይን ሳልሳይን ኮይኖም ኣትዮም። ኣብ ካልኣይ ምድብ ካብ ዝተወዳደሩ ቀዳማይ ኣሚር ኢማም፣ ካልኣይ ቴድሮስ ናይዝጊ፣ ሳልሳይ ድማ ሙሉጌታ ሃይለ ብምዃን ኣብ ፖድየም ደይቦም። 12 ዙርያ ካብ ዝተጓዕዙ ናይ 1300 ሲሲ ጌደዎን ግርማይ ቀዳማይ ኮይኑ ብምዕዋት ዓባይ ዋንጫ ክወስድ እንከሎ፣ ካልኣይ ቶማስ ያዕቆብ፣ ሳልሳይ ድማ ሙሴ ነጋሽ ኮይኖም። ኣብ ውድድር 1000 ሲሲ ጀመርቲ ፊያት ማኪና ዝሓዘ ዓወት ወልዱ ቀዳማይ ክኸውን እንከሎ፣ ብኦፔል ኮርሳ ኣብዚ ውድድር ዝተቓለሰ ዳዊት ማቴዎስ ካልኣይ፣ ብፊያት ፓንዳ ድማ ሰናይ ይሕደጎ ናይ ሳልሳይ ደረጃ ሒዙ። ኣብ ውድድር ሞተር ሳይክል ቀዳማይ መኮንን ምሕረተኣብ፣ ካልኣይ ዮናስ ጸሃየ፣ ሳልሳይ ድማ ቢንያም መሓሪ ብምዃን ካብ ቀዳማይ ክሳብ ሳልሳይ ንዘሎ ደረጃ ሒዞሞ። ካልኣይ ሰሙኑ ዝሓዘ ግጥማት ሻምፒዮና ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት 12 ለካቲት ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ብዝተኻየደ ግጥማት ቀጺሉ ነይሩ። ኣብ ቀዳማይ ግጥም ዝተራኸባ ዝበዝሐ ናይ ዞባ ማእከል ናይ ሻምፒዮንነት ክብሪ ዘለዋ ቀይሕ ባሕርን ዕዳጋ ሓሙስን እየን። ኣብ ዝሓለፈ ቀዳማይ ሻምፒዮና ግጥማ ኣንጻር ደንደን ኣብ ዘካየደቶ ግጥም ማዕረ 1-1 ተፈላልያ ዝነበረት ቀይሕ ባሕሪ ኣብ ናይ ቀዳማይ 45 ደቂቕ ኣብ መበል 21 ደቂቕ ካብ ኣቤል መንገሻ ብዝረኸበታ ሸቶ 1-0 ክትመርሕ ክኢላ ነይራ። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ዕዳጋ ሓሙስ ክልተ ሸቶታት ካብ ሜሮን ኣካለ ብምምዝጋብ ክሳብ መወዳእታ ደቂቕ ተጓዒዛ። እንተኾነ ኣብ ተወሳኺ ግዜ ቀይሕ ባሕሪ ብጉድለት ሓለውላት ዕዳጋ ሓሙስ ብመንገዲ ሙሴ ተኽላይ ማዕረ ትገብራ ሸቶ ኣመዝጊባ። እቲ ግጥም ድማ ማዕረ 2-2 ተዛዚሙ። ዝተረኸባ ናይ ዝሓለፈ ዓመት ሻምፒዮና ደንደን ኣስመራ ቢራን እየን። ናይዘን ክልተ ጋንታት ግጥም ሓያል ምትላኽን ማራኺ ጸወታ ዝተረኣየ ነይሩ። ኣስመራ ቢራ ድማ ቅድሚ ዕረፍቲ ካብ ተኽሊት ሓጎስ፣ ድሕሪ ዕረፍቲ ድማ ካብ ዮናታን ሃብተስላሴ ብዘመዝገበተን ክልተ ሸቶታት ዓቢ ዓወት ከተመዝግብ ክኢላ። ካልኣይን ናይ መወዳእታን መድረኽ መዛዘሚ መኽፈቲ ውድድር ቅድድም ብሽክለታ ዞባ ማእከል ብሰንበት 12 ለካቲት ኣብ ከባቢ እንዳ ማርያም ተዛዚሙ። 80.8 ኪሎ ሜተር ንምሕንባብ ዝተዳለዉ 42 ተቐዳደምቲ ቀዳማይ ዲቪዥን፣ 21 ናይ ውልቂ፣ 21 ድማ ብጋንታት ኣስቤኮ፣ ኤሪተል፣ ሰምበልን ጀጋንትን ዝተጠርነፉ ተቐዳደምቲ እዮም ኣብ መበገሲ ዝተረኽቡ። ተቐዳዳማይ ጋንታ ጀጋንት ቢንያም ወልደሩፋኤል ቃል ኪዳን ዝኣስረሉ ዕለት ስለ ዝነበረ ምስ መርዓት ሰላም ክብረኣብ ኮይኑ መሪቑ ኣፋንይዎ። ን67 ዙርያ ሓደ ዙርያ ከየልዓልሉ ገዲም ተቐዳዳማይ ዳዊት ሃይለ ካብ ጋንታ ሰምበል፣ ሃብቶም ሚካኤል ካብ ጋንታ ኤሪተል፣ ኣቤል ተወልደመድህን ካብ ጋንታ ኣስቤኮን ካብ ዓባይ ጉጅለ መሊኦም ክምሕድጓ እንከለዉ፣ ብፍላይ ድማ ጋንታ ሰምበል፣ ኣስቤኮን ኤሪተልን ሓሓደ ስለ ዘሕለፉ ተዛኒዮም ተዓዚቦሞ። እቲ ዳዊት ካንቻን ሚካኤል ጎሚሳን ትቕለስ ዝነበረት መራሒት ጉጅለ ምስ ዓባይ ጉጅለ ዝነበራ ፍልልይ ንምውሓስ ሓያል ጻዕሪ እያ ገይራ። ነዚ በዞም ስሙያት ተቐዳደምቲ ዝግበር ዝነበረ ዕምባባ ተቐዳዳማይ ኣቤል ክጻወሮ ስለ ዘይከኣለ ንድሕሪት ዘልሓጥ ኢሉ ብዓባይ ጉጅለ ተዋሒጡ። ኣብ ዓባይ ጉጅለ ዝነበሩ ተቐዳደምቲ ጋንታ ኣስቤኮ ኣቤል ካብ ቀዳመይቲ ጉጅለ ምስ ተረፈ ነታ መራሒት ጉጅለ ንምርካብ ኣብ ሓያል ስራሕ ተጸሚዶም። ብፍላይ ድማ ብውልቂ ዝወዳደር ዝነበረ ትማሊ ማልያ ጋንታ ኣስቤኮ ለቢሱ ንፋልማዩ ዝተወዳደረ ሰመረ ዓንደማርያም ዓባይ ጉጅለ ምስ ቀዳመይቲ ጉጅለ ንምጽንባር ልዕሊ 50 ኪሎ ሜተር ብብቕዓት ክስሕባ እንከሎ፣ ሓሓሊፉ እቲ ብመንገዲ ምኻድ ዝፍለጥ ወዲ ጋንትኡ መሓሪ ተስፋጽዮን ንኸስተንፍስ ይቕበሎ ነይሩ። ዳዊት ካንቻን ሚካኤል ጎሚሳን እናተበራረዩ ክኸዱ እንከለዉ፣ ተቐዳደምቲ ጋንታ ኣስቤኮ ዝገብርዎ ዝነበሩ ሃደን ተመጣጣኒ ስለ ዝነበረ፣ ኣስቤኮውያን ክዕወቱ ኣይከኣሉን። 42 ዙርያ ምስ ተጓዕዙ፣ ዘመንፈስ ሰለሙን ካብ ክለብ ኤሪተል ካብ ዓባይ ጉጅለ ንምምላቕ ሓያል ፈተነ ኣካይዱ እኳ እንተነበረ፣ ተቐዳደምቲ ኣስቤኮ ግን ኣይሰደድዎን። ብዘይካዚ፣ ሚካኤል ተስፋማርያም ካብ ጋንታ ጀጋንተ ውድድር ክዛዘም 15 ኪሎ ሜተር ምስ ተረፎ፣ ካብ ዓባይ ጉጅለ መሊቑ ልዕሊ 150 ሜትሮ ተፈልዩ ናብ በዓል ካንቻን ጎሚሳን ኣቋሚቱ። ብሰመረ ትጉተት ዝነበረት ዓባይ ጉጅለ ድማ ኣርኪባቶም። ብደገፍቲ ምዉቕ ምትብባዕ ዝግበረሎም ዝነበሩ ተቐዳደምቲ ዳዊት ሃይለን ሚካኤል ሃብቶምን ውድድር ክዛዘም ደወል ምስ ተሃረመሎም ንተዓዛቢ ዘዕግብ ቅጽበታዊ ውድድር ኣካይዶም። ሚካኤል ሃብቶም ካብ ኤሪተል ድማ ቀዳማይ ናይ መዛዘሚ መድረኽ መኽፈቲ 2017 ክኸውን እንከሎ፣ ዳዊት ሃይለ ካብ ሰምበል ድማ ካልኣይ ኮይኑ። ኣብ ዳሕረወይቲ ዓባይ ጉጅለ ዝወዓሉ ተቐዳደምቲ ብፍላይ ናይ ኣስቤኮ ኣብ ሓያል ስራሕ ተጸሚዶም ስለ ዝወዓሉ ኣብ ቅጽበታዊ ውድድር ኣይተዓወቱን ክበሃል ይከኣል። ዘመንፈስ ሰለሙንን ሲራክ ተስፎምን ካብ ኤሪተል ሳልሳይን ራብዓይን ክወጹ እንከለዉ፣ ኣማኑኤል ጸጋይን ሙሴ ተስፎምን ካብ ክለብ ሰምበል ድማ ሓምሻይን ሻድሻይን ሻብዓይ ደረጃ ዝሓዘ፣ ካብ ኣስቤኮ መሓሪ ተስፋጽዮን፣ ሳይሞን ሙሴ ካብ ሰምበል ሻምናይ፣ ሚካኤል ተስፋማርያም ካብ ጋንታ ጀጋንተ ታሽዓይ፣ 10ይ ድማ ሮቤል ተወልደ ካብ ኤሪተል ኮይኖም ተዓዊቶም። ተመለስ። ተዳሎ። ሰለስተ፣ ክልተ፣ ሓደ፣ 106 ተወዳደርቲ ካልኣይ ዲቪዥን እዮም ኣብ መበገሲ ተረኺቦም። 70 ኪሎ ሜትር እናተጸበዮም እንከሎ ድማ ከም ኣመሎም ኣስናን ብሽክለቶኦም እናቐያየሩ ናህሪ ዘለዎ ጉዕዞ ፈሊሞሞ። እታ ንሄኖክ ሙሉብርሃን ብዝገበሮ ስካውት ተሓጊዛ ካብ ዓባይ ጉጅለ ዝተፈለየት መራሒት ሰለስተ ካብ ኣስቤኮ፣ ሰለስተ ካብ ሰምበል፣ ሓደ ካብ ኤሪተል፣ ሓደ ካብ ደንደን፣ ኣርባዕተ ድማ ብውልቂ ዝወዳደሩ ተቐዳደምቲ ሓቒፋ ነይራ። ዓባይ ጉጅለ ንጉዕዞ እዛ ጉጅለ ከተርክቦ ስለ ዘይከኣለት፣ መራሒት ጉጅለ ብፍላይ ድማ ኣብ መንጎ ክልተ ደቂ ጋንታት ናይ ኣስቤኮን ኣማን ጀማልን ሄኖክ ሙሉብርሃንን መሳጢ ቅጽበታዊ ውድድር ተኻይዱ። ኣማን ጀማል ድማ ንሄኖክ ስዒርዎ። መድሃኔ ወልዱ ብውልቂ ዝወዳደር፣ ሳይሞን ዑቕባገርግሽ ካብ ኣስቤኮ፣ ናትናኤል መብራህቱን ካብ ኤሪተል፣ ዓወት ገብረጻድቕ ብውልቂ፣ ኣሌክሳንደር ሚካኤል ካብ ደንደን፣ ዳዊት የማነ ካብ ሰምበል፣ ሳሙኤል ደብረጽዮን ብውልቅን ፊልጶስ ክብረኣብ ካብ ሰምበል ብምዃን ካብ ሳልሳይ ክሳብ 10ይ ድማ ወጺኦም። ፈደሬሽን ብሽክለታ ዞባ ማእከል ብቕዓት ምፍታሽ ካብ ደቂ ተባዕትዮ ተፈልየን ንኽወዳደራ ንደቂ ኣንስትዮ ባይታ ኣጣጢሕለን፣ 25 ዙርያ ድማ ብብቕዓት መኺተንኦም። ብፍላይ ተቐዳዳሚት ምምሕዳር ንዞባ ጋላ ነፍሒ ትዕግስቲ ገብረሂወት ልዕሊ 10 ዙርያታት ንመቐዳድምታ ብናይ 1 ደቂቕ ዝኸውን ግዜ ፈልያ ውድድራ ብምዝዛማ ምስ ቀዳማይ መድረኽ ዘርኣየቶ ብቕዓት ዝነኣድ እዩ። ኣስራ ስዒባ ንጋንታ ጋላ ነፍሒ ነጥቢ ተግዝም ዘላ ኣለም በየነ ድማ ካልኣይቲ ክትወጽእ እንከላ፣ ተስፍውቲ ተቐዳዳሚት ናይ ጋንታ ደንደን ዮርዳኖስ ርእሶም ድማ ሳልሰይቲ ወጺኣ። ራብዐይቲ ደሴት ኪዳነ ካብ ጋንታ በሪኽ፣ ሓምሸይቲ ጽገ ፍጹም ካብ ጋላ ነፍሒ ክትከውን እንከላ፣ ሻድሸይቲ ድማ ኣርሴማ ግርማይ ካብ ደንደን ብምዃን ተዓዊተን። ኣንጊሆም ውድድሮም ዝጀመሩ ተቐዳደምቲ ሳልሳይ ዲቪዥን እዮም። 30 ኪሎ ሜተር ተጓዒዞም ውድድሮም ኣብ ዝዛዘምሉ፣ ቀዳማይ ጎይቶም መሓሪ ካብ ክለብ ምምሕዳር ንዞባ በሪኽ፣ ካልኣይ ናሆም ገዛኢ ካብ ጋንታ ናትና፣ ሳልሳይ ዑቕባማርያም ረዘነ ካብ በሪኽ፣ ራብዓይ ሃገር ዓንደማርያም ካብ ጋንታ ናትና፣ ሓምሻይ ናሆም ዘርኣይ ካብ በሪኽ፣ ሻድሻይ መሓሪ ተወልደ ብውልቂ ዝወዳደሩ ኮይኖም ተዓዊቶም። ብተወሳኺ ብ11 ለካቲት ኣብ ከባቢ መስመር ኤክስፖ ውድድር ማውንቴን ባይክ ተኻይዱ ነይሩ። ኣብዚ ናይ መዛዘሚ መኽፈቲ ውድድር ብሽክለታ ዞባ ማእከል ልዕሊ 300 ተቐዳደምቲ ማውንቴን ባይክ ኣብ ኣርባዕተ እብረ ተኸፋፊሎም ተወዳዲሮም። ካብ ክሊ ዕድመ 16 17 ዝተዓወቱ እስቲፋኖስ ኪዳነ ብውልቂ፣ ቴድሮስ ተስፋልደት ካብ ጎዳይፍ፣ ያበሰስ እስቲፋኖስ ካብ ናትናን ኣማኑኤል ኣሰፋው ካብ ጎዳይፍ፣ ኣሌክሳንደር ነጋሲ ብውልቂ፣ ቶማስ ክብረኣብ ካብ ጎዳይፍ ብምዃን ካብ ቀዳማይ ክሳብ ሻድሻይ ተዓዊቶም። ካብ ክሊ ዕድመ 14 15 ዝተዓወቱ ቀዳማይ ብውልቂ ዝወዳደር ሲራክ ኣማኑኤል፣ ናሆም ዘመንፈስ ካብ ጎዳይፍ፣ መትከል ገብረንጉስ ብውልቂ ካብ ካልኣይ ክሳብ ሳልሳይ ደረጃ ሒዞም። ካብ ክሊ ዕድመ 12 13 ዝተዓወቱ ዕዉታት ድማ ራዳይ ቴድሮስ ካብ ጋንታ ናትና፣ ኣይመን እድሪስ ብውልቂ ዝወዳደር፣ ኬቨን ዘካርያስ ብውልቂ ዝወዳደር ብምዃን ክሳብ ሳልሳይ ተዓዊቶም። ተቐዳደምቲ ማውንቴን ባይክ ደቂ ኣንስትዮ ድማ ኣብ ዝገበሮ ውድድር ቀዳመይቲ ዲያና ዳዊትን ቤቴል ወልደገብርኤልን ካብ ጋንታ ናትና ተኸታቲለን ቀዳመይትን ካልኣይትን ክዕወታ እንከለዋ፣ ሳልሰይቲ ድማ ካብ ጋንታ በሪኽ ዳናይት ፍጹም ዕልወቲ ኮይና። ፌደሬሽን ቅድድም ብሽክለታ ዞባ ማእከል ዝመጽእ ሰንበት ድሕሪ ምዕራፉ ዝቕጽል ሰለስተ ሰናብቲ ብምኽንያት 8 መጋቢት መዓልቲ ደቂ ኣንስትዮ ውድድር ከም ዝሰርዕ እናፈለጠ፣ ውድድር ዘካይደሎም ቦታት ኣብ ግዚኡ ከፍልጥ እዩ። ብፌደሬሽን ሰደቓ ቴንስ ዞባ ማእከል ተወዲቡ ክካየድ ዝቐነየ ናይ ሻምፒዮና ውድድር ዝሓለፈ ቀዳም 11 ለካቲት ኣብ ኣዳራሽ ኮሚሽን ባህልን ስፖርትን ብዝተኻየደ ውድድራት ተዛዚሙ። ዕዉታት ድማ ካብ ካልኣይ ዲቪዥን ደቂ ተባዕትዮ ቀዳማይ ተመስገን ዮናስ፣ ካልኣይ ተመስገን ክፍለማርያም፣ ሳልሳይ ድማ ሚልዮን ሓረጎት። ኣብ ተመሳሳሊ ዲቪዥን ካብ ደቂ ኣንስትዮ ቀዳመይቲ ፌሮዛ ሓረጎት፣ ካልኣይቲ ኒምሮድ ብርሃነ፣ ሳልሰይቲ ድማ ሮዳስ ኣረጋይ። ካብ ቀዳማይ ዲቪዥን ደቂ ኣንስትዮ ቀዳመይቲ ሉና ፍስሃየ፣ ካልኣይቲ ዮዲት ተኽለ፣ ሳልሰይቲ ድማ ሮዳስ ኣረጋይ። ካብ ቀዳማይ ዲቪዥን ደቂ ተባዕትዮ ቀዳማይ ኒምሮድ ብርሃነ፣ ካልኣይ ኣማኑኤል ተኽለ፣ ሳልሳይ ድማ ያዕቆብ ሓረጎት። ነጸረኣብ፣ ካልኣይ ናሆም ገብረኪዳን፣ ሳልሳይ ድማ ሚካኤል መንግስተኣብ። ካብ ዓበይቲ ደቂ ተባዕትዮ ቀዳማይ ሓጎስ ተኽለ፣ ካልኣይ ተወልደ ገብረንጉስ፣ ሳልሳይ ተስፋኣለም በረኸት። ዕዉታት ድማ ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍትን ፌደሬሽን ሰደቓ ቴንስ ዞባ ማእከል ተቐቢሎም።